ሬድዮ ኤረና ናጻ ድምፂ ኤርትራውያን ኤርትራ ኢትዮጵያን ግብፅን ዝበዝሑ ጋዜጠኛታት ዝኣሰራ ሃገራት ኣፍሪቃ ኮይነን ኣብ ካናዳ ብቅትለት ኤርትራዊ ዝህደን ዘሎ ኤርትራዊ መንእሰይ ኣቀዲሙ ብሽጉጥ ተሰኒዩ ዝፈጸሞ ናይ ስርቂ ገበን ብዋሕሲ ተፈትሑ ቆፀራ ቤት ፍርዲ ይጽበ ምንባሩ ተሓቢሩ። ደቡብ ሱዳን ተጓሂሩ ናብ ዘሎ ግጭት ኮንጎ 750 ወተሃደራት ልኢኻ። ሰላምታና ተቐበሉ ዝኸበርኩም ሰማዕትና ናይሎም ሶኒ 2 ጥሪ 2023 ኣርእስታት ዜናኹም ክትከታተሉ ጸኒሕኩም ዝርዝራቱ ድሕሪ ዝሓጻር መሰጋገሪት ሙዚቃ ይስዕብ። ሬድዮ ኤረና ናጻ ድምፂ ኤርትራውያን ዕለታዊ ዜና ኣብዛ ዝተዛዘመት ዓመት ኣብ ኣፍሪቃ ብጠቕላላ 56 ጋዜጠኛታት ኣብ ማእሰርቲ ከም ዘሕለፍዎ ተገሊጹ። ጋዜጠኛታት ብዘይዶብ ዝሓለፈ ሰሙን ብዘቕረቦ ፀብጻብ መሰረት ክሳብ ባሕቲ ታሕሳስ 2022 ኣብ ዝነበረ ግዜ ግብፂ 21 ጋዜጠኛታት ከም ዝኣሰረት ከመልክት እንከሎ ኣብ ኤርትራ ድማ ካብ ነዊሕ ዓመታታት ሒዞም ዝተኣስሩ ብውሕዱ 16 ጋዜጠኛታት ምህላዎም ኣመልኪቱ። ኣብ 54 ሃገራት ኣፍሪቃ ካብ ዝተኣስሩ 56 ጋዜጠኛታት እቶም ልዕሊ ፍርቂ ኣብ ኤርትራን ግብፅን እዮም ዝርከቡ። ብደረጃ ዞባ ምብራቅ ኣፍሪቃ እቲ ዝበዝሐ ማእሰርቲ ጋዜጠኛታት ዝተረኣየሉ ክፋል ናይ ዝሃገር ኮይኑ ኤርትራ ነቲ ዞባ ክትመርሕ እንከላ ኢትዮጵያን ሩዋንዳን እውን በብእዋኑ ዝኣሰርኦም ጋዜጠኛታት ንኤርትራ ስዒበን ካልኣይን ሳልሳይን ኣለዋ። ኢትዮጵያ ምስቲ ዝካየድ ዘሎ ኩናትን ናይ ብሄር ግጭታትን ተተሓሒዙ በብእዋኑ ሓያሎ ጋዜጠኛታት እኳ እንተኣሰረት ንዝበዝሑ ክትፈትሖም ኪኢላያ። ዜጋታት ብዘይ ሕጋዊ መስርሕ ምድጓንን ሃለዋቶም ምጥፋእን ልሙድ ተርእዮ ዝኾነ ኤርትራ ግና መብዛሕትኦም ቶም ተኣሲሮም ዝርከቡ ጋዜጠኛታት ንልዕሊ 21 ዓመታት ዝተሓየሩ እዮም። መንግስቲ ኤርትራ ድሃይ ናይቶም ንዓመታት ሃለዋቶም ኣጥፊኦም ዘለዉ ጋዜጠኛታት ንስድራ ቤታቶም ከፍልጥን ጉዳዮም ሕጋዊ መስርሕ ክኽተልን ኣህጉራዊ ማሕበረሰብ ተደጋጋሚ ጻውዒት ዝቐርብ እኳ እንተኾነ እቲ መንግስቲ ጸማም እዝኒዩ ዝህበሎ። ኣብ ካናዳ ከባቢ ካልጋሪ ፎረስት ላውን ኣብ ዝተባሃለ ቦታ ኣብ ዝርከብ ባርን ቤት መግብን ብቅትለት ኤርትራዊ መንእሰይ ዝህደን ዘሎ ዮሴፍ ሓጎስ ኣቐዲሙ ሽጉጥ ዓጢቑ ኣብ ስርቀ ብምውፋር ተኣሲሩ ምንባሩን ብዋሕሲ ዝተፈትሐ ምዃኑን ኣኽባር ሕጊ ተሃገር ገሊጹ። 22 ዓመት ዝዕድሚኡ ዮሴፍ ኣብ ዝሓለፈ ወርሒ ሚያዝያ ኣብ ከባቢ ሳስካሽዋን ኣብ ዝርከብ ሞስጃው ፋርማሲ ምስ ስርቂ ብዝተሓሓዝ ኣብ ዝተኻየደ ናይ ተኽሲ ምልውዋጥ ተሃዲኑ ኣብ ወርሒ ጉንበት ኣብ ማእሰርቲ ከም ዝኣተወ ፀብጻብ ኣኽባር ሕጊ ዝጠቀስ። ብዋሕሲ ድሕሪ ምፍትሑ ን8 መጋቢት 2023 ጉዳዩ ኣብ ዝዋዊ ቤት ፍርዲ ሳስካሽዋን ንኽረአ መደብ ተታሒዙ ነይሩ። እንተኾነ ኣብ 25 ታሕሳስ ልደት መዓልቲ ምስ ካልኦት ኣብ ምዝንጋዕ እንከለዉ 24 ዓመት ንዝዕድሚኡ ሳሙኤል ወልዳይ ሃይለ ዝተባህለ ኤርትራዊ ተኪሱ ብኸቢድ ኣቑሲልዎ ተሰዊሩ። ብኸቢድ ዝቆሰለ ሳሙኤል ኣብ ሆስፒታል ምስ በፅሐ ሞይቱ። ህዝቢ ነቲ ብኻልኣይ ደረጃ ቅትለት ተጠርጢሩ ኣብ መላእ ካናዳ ዝህደን ዘሎ ዮሴፍ ኣብ ምርካብ ክትሓባበር ፖሊስ ዘርጊሕዎ ብዘሎ ህዝባዊ ጻውዒት ተማሕፂኑ። እቲ ጥርጡር ብረት ዝዓጥቕን ሓደገኛ ተጻባእን ክኸውን ከም ዝኽእል ፖሊስ ኣብ መፀዋዕቱ ኣጠንቂቑ። ደቡብ ሱዳን ኣብ ዲሞክራሲያዊት ሪፓብሊክ ኮንጎ ንዝንቀሳቐሱ ብመጋቢት 23 ወይ ማርች 23 ዝፍለጡ ዕጡቃት ንምጥቃዕ ብሰራዊት ኮንጎ፣ ኬንያ፣ ኡጋንዳን ቡሩንድን ንዝቆመ ናይ ልፍንቲ ሓይሊ ዝጽንበሩ 750 ወተሃደራት ከም ዝለኣኸት ኣፍሊጣ። እቶም ወተሃደራት ናብ ኣብ ምብራቕ ኮንጎ ዝካየድ ዘሎ ግጭት ንምጽንባር ፕሬዚደንት ሳልቫኪር ሚያርዲት ብዝሃቦ ትእዛዝ መሰረት ብ28 ታሕሳስ ናብቲ ሃገር ከም ዝገዓዙ መርበባት ዜና ሓቢረን። ኣፈኛ ሰራዊት ደቡብ ሱዳን ሜጀር ጀነራል ሩሩዋይ ኳንግ ኣቐዲሙ ብዝሃቦ መግለጺ መንግስቲ እኹል ዕድቂ ዘለዎ ኣሃዱ ናብ ኮንጎ ክዋፍር ምዃኑ ጠቒሱ። ደቡብ ሱዳን ሰራዊታ ናብ ኮንጎ ትልእኽ ዘላ ፕሬዚደንት ኬንያ ዊልያም ሩቶ ቅድሚ እቲ ዝሓለፈ ወርሒ ናብ ኤርትራ ምብጋሱ ምስ ፕሬዚደንት ሳልቫኪር ሚያርዲት ኣብ ጅባ ብምርኻብ ምስ ተዛተየዩ። ንባዕላ ግጭትን ኣብ ናይ ኣጽዋር እገዳን እትርከብ ደቡብ ሱዳን ኣሰር ኬንያ፣ ኡጋንዳን ቡሩንድን ስዒባ ናብ ኮንጎ ሰራዊታ ክትልእኽ ምውሳና ኣብ ዓበይቲ ቀላያት ዞባዊ ግጭት ከየጓሃር ተሰጊሎ። ኬንያ 900 ወተሃደራት፣ ኡጋንዳ ድማ 10,000 ኣባላት ዝሓቆፈ ሰራዊት ድሮን ኣብ ዲሞክራሲያዊት ሪፓብሊክ ኮንጎ ኣዋፊረን ይርከባ። ኡጋንዳ ምስ ዞባ ኪቩ ናይ ኮንጎ ዕሙር ንግዳዊ ልውውጥ እተካይደሉ ኣብ ድባት ክልቲአን ሃገራት ዝርከብ ኣውራ መንገድታት ብምሉኡ ኣብ ትሕቲ ቁፅፅር ዕጡቃት ብምውዳቑ ንቁጠባኣ ዝፈታተን ስጋኣት ሃገራዊ ድሕነት ምዃኑ ብምጥቃስያ ሰራዊታ ናብቲ ዞባ ክትልእኽ ወሲና። ኬንያን ደቡብ ሱዳንን እውን ብመንገዲ ኡጋንዳ ነቲ ናይ ንግዲ መስመር ክጥቀማሉ ምጽንሐን ይፍለጥ። ኡጋንዳ ኬንያን ደቡብ ሱዳንን ነቲ ኣብ ትሕቲ ቁፅፅር ምንቅስቓስ መጋቢት 23 ኣትዩ ዘሎ ኣብ ከባቢ ካኒንጉ ዝርከብ ዶብ ኢሻሻ ንምኽፋትን ዝተዋሃደ መጥቃዕታት ከካይዳ ትፅቢት ዝግበር።
ሰውራዊ ሰራዊት ኮንጎ ብዝብል ካልኣይ ስም ዝፍለጥ እትዕጥቕ ጉጅለ ድሕርቲ ኣብ 23 መጋቢት 2009 ዝተኸተመ ዘይተዓወተ ስምምዕ ሰላም ኮንጎ እዩ ብM23 ወይ መጋቢት 23 እናተባህለ ዝፅዋዕ ዘሎ እቲ ጉጅለ ካብ 2012 ክሳብ 2013 ኣብ ዘካየዶ መጥቃዕትታት 11 ሚልዮን ህዝቢ ዘለዎ ዞባ ጎማ ተቆጻጺሩ ምንባሩ ይዝከር ብመንግስቲ ሩዋንዳ ከም ዝድገፍ ዝንገረሉ ዕጡቕ ጉጅለ M23 ድሕሪቲ ብሕቡራት ሃገራትን ኣህጉራዊ ማሕበረሰብን ዝተገብረሉ ጸቕጢ ምቁራጽ ተኹስ ኣዊጁ ምስ መንግስቲ ኮንጎ ስምምዕ ሰላም ክገብር ከም ዝደሊ ብምግላጽ ወተሃደራዊ ንጥፈታቱ ኣዛሕቲሉ ጸኒሑ እንተኾነ ገለ ክፋልቲ ጉጅለ ኣብ 2017 ዳግማይ ኣብ ዞባ ጎማ ወተሃደራዊ ምንቅስቓሳት ጀሚሩ ካብ ዓመት ናብ ዓመት መጥቃዕትታቱ እናዕበየ ድማ ኣብዚ እዋን እዚ ካብ ዲሞክራሲያዊት ሪፓብሊክ ኮንጎ ሓሊፉ ንዞባ ዓበይቲ ቀላያት ናብ ግጭት ክሸምም ናብ ዝኽእል ደረጃ ዓብዩ ይርከብ ኡጋንዳ ኬንያ ብሩንድን ደቡብ ሱዳንን ሰራዊተን ናብ ኮንጎ ብምውፋረን ደጋፊት ትዕጡቕ ጉጅለ ምዃና ንዝንገረላ ሩዋንዳ ስጋት ሓዲሩላ ከም ዘሎ ይትንተን እቲ እናዓረገ ዝመጽእ ዘሎን ምትእታው ጎረባብቲ ሃገራት ዝበዝሖን ግጭት ዲሞክራሲያዊት ሪፓብሊክ ኮንጎ ንዝሓለፈ 20 ዓመታት ብተዛማዲ ኣብ ዝሓሸ ርግኣት ንዝጸንሐ ዞባ ዓበይቲ ቀላያት ናብ ሓድሽ ጎንፂ ከይሸሞ ይስጋእ ዘኸበርኩም ሰማዕትና ዜና ኣብ ዝተፈጺሙሎ ሬድዮ ኤረና ናጻ ድምፂ ኤርትራውያን